سلام يا حواتي كما يتوعلو أبناي لو معنتي حيدركم متاخو فيلمي سبارتاكس تبل كوينا حبيركم نهتصنحو بخبرنا حدثكو كما هو سبسكرايب مقوار أيترسو حادث سبارتاكس تبهال سباي كاب سرو جرك قديدو نصورة تبهال سبيتو أبقران لأسر الله نري بدحريو سبارتاكس نسبيتو سورا ناب ጦርነት ከም ዝኸይድ ዘሎ ነገራ ዋላ እኳ ሶራ ናብ ጦርነት ክኸይድ ጓል እንተዘይደለየት ግን ኣማራጭ ስለዘይነበራ ብንብዓት ንሰብኣያ ኣፋነወቶ ኣብቲ ሰዓት እሱ ዋላ እኳ ዝተሰሓሓተ ውሳነ እንተወሰነ ግን ኣብ ናይ ሮማ ግዛኣት ዓብዪ ሰብ ዘይብል ታሪክ ፅሒፉ ከም ዝኸደ ኩላና ንፈልጥ ኢና ከምኡውን ስፓርታከስ ኣብቲ ሰዓት ንሱ ናይ ጦርነት ንጉስ ተባሂሉ ይጽዋዕ ነበረ ኣብ መንጎኡ እውን ሮማውያን ምስ ግሪካውያን ጦርነት ስለዝነበሮም ጀነራል ግላበር ዝተባህለ ከዓ ሰራዊት ፍለጋ ናብ ትሬሳውያን ትበሃል ንእሽተይ ቁሸት ኣምርሐ ኣብ መንጎኡ ድማ ኣብቶም ትሬሳውያን ትበሃሉ ጎሳ ኣብ መንጎኦም ስፓርታከስ ተባህለ ዓብዪ ጅግና ተዋጋኣይ ነበረ ሽዑ ግላበር ስፓርታከስ حبيرك أن مسانا تتواجيها عبي شلمات كم زبكا إلو قال أتولو بدحريوم سبارتاكس سبارتاكس حشاخرو بحوار كوينهم ني روماويان كم زواجون شلماتهم كم زرخوبن آمينهم بس كلابر شعو سممعنات فتصبو بدحريو سبارتاكس مسبيتو بمسعام جزيو يحلفو قندما ولو كواسبيتو حقوست زي كونت سبارتاكس قن ናይ ሰብኣይ ስራሕ ክሰርሕ ኣለኒ ኢሉ ዝኣመነ ናብ ጦርነት ከም ዝኸይድ ሰበይቱ ብግልፂ ነገራ ሰበይቱ ድማ ብኣንጻሩ ሎሚ ምሸት መፍርሒ ሕልሚ ከም ዝረኣየት ነገርቶ ስፓርታከስ ግን በዝሕ ሕልሚ እዚ ዋላ እኳ እንተዘይኣመነ ናብ ጦርነት ገሰገሰ ብእዋኑ እኳ ምስ ሮማውያን ጦር ተሓዊሱ ናብ ጦርነት ዋላ እኳ እንተኣተወ ኣብ ጦርነት ዝረአ ግን ናይ ስፓርታከስ ሰራዊት ጥራዮም ኣብ ጦርነት ዝሳተፉ ነይሮም ናይ ሮማውያን ብድሕሪት ኮይኖም እዮም ይዋግኡ ነይሮም ብኸምኡ እኳ ናይ ትሬሻውያን ጎሳ ሕጉሳት ዋላ እኳ እንተዘይኮኑ ኣማራፂ ስለዘይነበሮም ቃልሶም ከቐፅሉ ወሰኑ ዋላ እኳ ኣብ መንጎኦም ዝተፈላለየ ኣፈላላይ እንተነበረ ስፓርታከስ ግን ንሰራዊቱ ከእምን ምስ ሓደ ካብኣቶም ሓደ ተቋማይ ግብግብ ገጠመ ኣብ መንጎ ድማ ትሬስ ግላበር ሰራዊት ሒዙ መፅኡ ረኣዮም ድሕሪ ድማ ግላበር ናብቶም ፀላኢ ዘለዎ ቦታ ክስልሉ ለኣኾም ኣብ መንጎ ድማ ስፓርታከስ ምስቲ ካልኣዩ ኮይኑ ናይቶም ፀላእቲ ሰራዊት ናብቲ ሰወይቱ ዝነብረሉ ቦታ ክወሩ እንዳኸዱ ረኣዮም ሽዑ ስፓርታከስ በቲ ዝረኣየ ነገር ተደናጊፁ ናብ ጀነራል ግላበር ከይዱ ሰራዊት ካሃበኒ ንፀላእትና ክድምስሶም ዋላ እኳ እንተበሎ ግላበር ግን መልሱ ጽቡቕ ኣይነበረን ብንዴት ሰራዊተይ ኣይሄብን ኢሉ ንስፓርታከስ ሕትኡ ነፀጎ ሽዑ ስፓርታከስ ብናይ ግላበር ክሕደት ሓዚኑ ካብቲ ናይ ግላበር ካምፕ እንዳወፀ ንሪኦ በድሕሪኡ ጀነራል ግላበር ምስ ሰበይቱ ሊቱሻ ተባሃለት ኮይኑ ዘርባ እንዳተዘረቡ ንርኢ ኣብቲ ዘርባ እሱ ድማ እታ ሊቱሻ ተባሃለት ሰበይቱ ንግላበር ንግሪክ ሰራዊት እንድሕር ኣሸኒፍዎ ኣብ ሮማውያን ዓብዪ ስልጣን ከም ዝወሃቦ ነገረቶ ካብኡ ቀፂሉ ድማ ናይ ሮማውያን ሰራዊት ናይ ስፓርታከስ ብፀቱ ቆትልዎም እንዳፈተኑ ንርኢ ዋላ እኳ ፈተነኦም ጽቡቕት ዋላ እንተዘይነበረ ስፓርታከስ ንናይ ሮማውያን ሰራዊት ብዓወት ስዓሮም ብድሕሪ ድማ እቲ ኣዛዚ ናይቶም ሮማውያን ሰራዊት ካደ ምስ ረኣየ ስፓርታከስ ብጦር ወሪሩ ናይ ሮማውያን እቲ መራሕዮም ነበረ መታሎቃስ ዝተባሃለ ቀተሎ ዋላ እኳ ሽዑ ስፓርታከስ ክኸይድ ተሓሰበ ሓደ ነገር ግን ከም ዝረስዕ ተረድኦ ሽዑ ድማ ዝረስዕ ነገር ድማ ንጀነራል ግላበር ምቕታል ነበረ ካብኡ ቀፂሉ ናይ ስፓርታከስ ቁሸት ነበረት ብፀላእቲ ተወሪራ ረኣየ ኣብ መንጎ ድማ ሓደ ካብቶም ፀላእቲ ንሰበይቲ ስፓርታከስ ክቐትላ እንዳሓሰበ ስፓርታከስ ኣብ መንጎኡ ጠበቕ በለ ብድሕሪኡ ስፓርታከስ ምስ ኩሎም ፀላእቲ እኳ ተፋሊሙ ክሰዕሮም ዋላ እኳ እንተዘይከኣለ ግን ንስንታ ሰበይቱ ግን ከድሕና ከኣለ ኣድሒንዋ እውን ንብርሕቕ ዝበለ ቦታ ሒዝዋ ከደ
ካብኡ ቀፂሉ ስፓርታከስ ንመጨረሻ ግዜ ምስ ሰበይቱ ፍቕሪ እንዳሰርሐ ንሪኦ። ብወጋሕትኡ ድማ ሰራዊት ግላበር ንስፓርታከስ ምስ ሰበይቱ ከቢቦሞ ስለ ዝነበሩ ንፈለማ ግዜ ንስፓርታከስ ካብ ሰበይቱ ነፂሎም ናብ ባርነት ዝርከቦ ናብ ናይ ሮማውያን ግላድያቶር ዝተባሃሉ ካምፒ ወሰድዎ። ብድሕሪኡ ጀነራል ግላበር ምስ ሰበይቱ ናይ ፍቕሪ ዘረባ እንዳተዛረበ ንሰበይቱ ዓወት ከም ዝተዓወተ እንዳነገራ ንዕዘብ። ኣብ መንጎ ድማ ዳትያተስ ዝተባሃለ ሰብኣይ ናይ ግላድያተራት ኣለቃን ነጋዴ ግላድያተራት ዝኾነ ንሪኦ። ኣብ መንጎ ድማ ስፓርታከስ ሓይሉ ንኽፍተን ናብ ናይ ግላድያተር ማእኸል ኣትዩ ናብ ባእሲ አተውዎ። ኣብዚ ናይ ግላድያተር ጨወታ እውን እቲ ሓደ ነቲ ሓደ ከሽንፎ እንድሕር ደኣ ኮይኑ እቲ ሓደ ክመውት ኣለዎ ብዝብል ሕጊ ነበረ። ኣብ መንጎ ድማ ስፓርታከስ ኣብ መንጎ 4 ግላድያተራት ተኸቢቡ ንሪኦ። ኣብ መንጎ እቲ ባእሲ ድማ ስፓርታከስ በቶም 4 ግላድያተራት ክሳቐ ንዕዘብ። ብድሕሪ ድማ ጀነራል ግላበር ነቲ ሓደ ንስፓርታከስ ንኽቆትሎ ትእዛዝ ኣሕለፈሉ። ስፓርታከስ ድማ ኣብ መንጎ እታ ቀያሕ ናይ ሮማውያን ተመን ምልክት ምስ ረኣያ ምስ ናይ ሰበይቱ ዝነበረ ሕልሚ ትዝ ኢልዎ ብሓይልን ብወነን ነቲ ኣብ ቅድሚ ጠጠው ኢሉ ነበረ ግላድያቶር ብዓብይ ተስፋ ተሰኒቑ ቀተሎ። ብኡ ቀፂሉ እቶም ህዝቢ ንስፓርታከስ ብሂወት ይጽናሕ እንዳበሉ ክዛረቡ ንዕዘብ። ግላበር ዋላ እኳ ግላበር ስፓርታከስ ክመውት እንተደለዮ ግን ከዓ እቲ ናይ ህዝቢ ቃል ከፍሪ ስለ ዘይኽእል ከይፈተወ ሓሳብ ናይቲ ህዝቢ ተቐበለ። ብድሕሪኡ ድማ እቲ ዓንተወይ ዝረኣናዮ ቫቲያተስ ዝተባሃለ ናይ ግላድያተር ነጋዳይ ንስፓርታከስ ክገዝኦ እየ ብዝብል ሓሳብ ቀረበ። ዋላ እኳ ግላበር ንስፓርታከስ ክቆትሎ ዋላ እንተሓሰበ ናይ ህዝቢ ቃል ዋላ እኳ ብቐሊሉ እንተዘይከሓደ ከይፈተወ ንስፓርታከስ ንቫቲያተስ ሸይጠሉ። ካብኡ ንድሓር ናይ ስፓርታከስ ጨካን ሂወት ጀመረ። እቲ ቫቲያተስ ዝተባሃለ ሰብኣይ ድማ ን9 ባራዩ እንዳገዝአ ኣብ ዕዳጋ ረኣና። ከምኡ ኢሉ እውን ካብቶም 9 ባራዩ እቲ 8ይ ስፓርታከስ ነበረ። ከምቲ ዝፍለጥ ባራዩ ንሓለቓቶም የገልግሉ ነበሩ። ናይ ቫቲያተስ ሕልሚ ግን ካሊእ ነበረ። ንባራዩ ገዚኡ ከም ጦር መሳርሒ እዩ ዝጥቀመሎም ነበረ። እንቶም ዝገዝኦም ባራዩ ናብ ስልጠና ማእኸል ወሲዱ ከም ተዋጋእቲ ግላድያቶራት ገይሩ ከስልጥኖም ጀመረ። ኣብቲ ዝስልጥንሉ ነበሩ ቦታ እውን ብገደል ዝተኸበበ ስለ ዝነበረ ስፓርታከስ ከምልጥ ከም ዘይኽእል ሽዑ ተገንዘበ። ኣብቲ እዋን ንሱ እውን ብጨካን ዝበሃል ስልጠና ምውሳድ ጀመረ። ናይ ግላድያቶር ሕትመት ብሓፂን ተጠቅዐ ኣብ ኢዱ። ኣብ መንጎ ድማ ኦሎሚና ዝተባሃለ ኣሰልጣናይ ዓርሱ እንዳፈለጠ ንዕዘብ። እቲ ኦሎሚና ዝተባሃለ ሰብኣይ እውን ምኽሪ እንቶም ሓደሽቲ ባራዩ እንዳሃበ ንዕዘብ። እቲ ምኽሪ ድማ ኣብዚ ቦታ እዚ ብሂወት ክትፀንሑ እንድሕር ደኣ ኮንኩም ጠንካራታት ኮይንኩም ክትፀንሑ ኣለኩም እንዳበለ የፈራርሖም ነበረ። ሽዑ ድማ ስፓርታከስ ናይ ሰበይቱ ነገር ምስ ዘከሮ ትሕት ኢሉ ሴፍ ኣልዒሉ ምስቲ ናይቲ ግላድያቶር ሻምፒዮን ዝነበረ ክሪክሰስ ዝተባሃለ ሰብኣይ ሽዑ ንሽዑ ግብግብ ጀመረ። ዋላ እኳ ስፓርታከስ ጽኑዕ እንተነበረ ግን ንክሪክሰስ ዝተባሃለ ሻምፒዮን ከሸንፎ ኣይከኣለን። ሽዑ ስፓርታከስ ሴፍ ወሪሩ ንክሪክሰስ ክቆትሎ ዋላ እንተፈተነ ክሪክሰስ ግን እቲ ሓሳቡ ኣፍሺልዎ። በዚ ተግባሩ ድማ ክሪክሰስ ተቆጢዑ ንስፓርታከስ ቆትሎ ምስ በለ ሽዑ ቫቲያተስ ንስፓርታከስ ኣብ ቅድሚ ጀነራል ግላበር ቆትሎ ስለ ዝደለየ ነቲ ሻምፒዮን ዝተባሃለ ክሪክሰስ ንከይቆትሎ ትእዛዝ ሃቦ። ድሕሪኡ ኩሉ ባርያ ንስፓርታከስ ህግድሎ ጀመረ። ንዕኡ ዝቐርቦ ሓደ ፎሮ ዝተባሃለ ዓርኩ ጥራይ ነበረ።
ስፓርታከስ ድማ ምስቲ ቫሮስ ዝተባህለ ወዲ ብዙሕ ዓይነት ሓሳብ ምልውዋጥ ጀመረ። ብኸምዚ እንዳበለ ቀዳማይ ክፋል ስፓርታከስ ኣብዚ ንጥንቐቕ። እስካብ ካልኣይ ክፋል ስፓርታከስ ንመጽእ ሰልስናዩ ንዓኾም ይሕዋተይ።